ሰመረ። ሃነሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃነሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃነስ ክቡራት ተኸታተልትና፣ መደብና ከምዚ ትከታተልዎ ዘለኹም ኣዝዩ ሰፊሕን ዓብን፣ ነዚ ዓቢ ኣውደ ዓመት፣ ርእሰ በዓላት ዝኾነ ንምጽንባል ናብዚ ገዳም ኣምነ ተክለ ሃይማኖት መጺና ኣለና። ርእሰ በዓላት ዘብሎ ምኽንያት፣ እቲ ብመስርዕ እነብዕሎ በዓላት ኣሎ። ኣባ ኣብርሃም ንበል፣ ጓቁመን ንበል፣ ቅዱስ ዮሃንስ፣ መስቀል። እዞም በዓላት እዚኦም እንታይ ማለት እዮም? ካብዞም ሊቃውንቲ ኣቦታትና ብቃሎም ክንሰምዖ ኢና። ኣብ ዘበነ ዮሃንስ ኢና ዘለና። ዘበነ ዮሃንስ ጓቁመ ሽዱሽተ መዓልቲ እዩ ዝሕጸብ። ማቴዎስ፣ ማሪቆስ፣ ሉቃስ እንድሕር ኢልና ግን፣ ሓሙሽተ መዓልታት እዩ። ስለምንታይ እዩ እዚ ሓሙሽተ መዓልታት ኮይኑ? እንታይ ይኸ ፍልልዩ? ካብ ምንታይ ይኸ እዚ ወፂኡ ከዓኒ ብስፍሕ ዝበለ ምስኣቶም ክንዕልል ኢና። ናብኣቶም ከብለኩም እየ፣ ተኸታተሉኒ። ሰዓታት መዓልቲ ዝባረኸ፣ ሰዓታት ለይቲ ዝባረኸ፣ ናብ ንፈርሆ መከራ ይሰውረና፣ ሓጢኣትና ይደምስሰና። ርሑስ በዓል ቅዱስ ሓድሽ ዓመትን ቅዱስ በዓል ቅዱስ ዮሃንስን ይግበረልና። ብሰላም ኣጀሚሩ ኣብ ሰላም ፈጽመና እግዚኣብሔር ኣምላኽ። መንግስቱ ስሙ ንምቅዳስ፣ መንግስቱ ንምውራስ ኣብቅዓና እግዚኣብሔር ኣምላኽ። ንበል ኣቡነ ዘበሰማያት። ኣቡነ ዘበሰማያት፣ ኣቡነ ዘበሰማያት፣ ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ ቲያኖ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። በስመ አብ ወወልድ ወመንፈስ ቅዱስ። አሜን። ሃንሰይ መስቀለይ ጥቓ ጥቓ ሃበኒ ሽታለይ ክዕጠቓ። ሃንሰይ መስቀለይ። ክቡራት ተኸታተልትና፣ ከምዚ ኣቐዲመ ዝገለጽክዎ፣ ሕጂ ቅድሚ ኣብ ሕቶታተይ ምስጋረይ ዓዲመልኩም ዘለኹ ክቡራት ሊቃውንቲ መምሃራን ከላልየኩም፣ የነታ ኬሮስ ይበሃሉ። ከምኡውን ኣባታችን ኣባ ሃይለ ማርያም እዮም ዝበሃሉ። እዞም ቀሪበዮም ዘለኹም ሊቃውንቲ ብዛዕባ ቅዱስ ዮሃንስን ሃንሰ መስቀለን እንታይ ይመስል ብስፍሕ ዝበለ ክዕሉና እዮም። ካብ ኣባ ኣብርሃም ጀሚሮም ካብ ቃሎም ክንሰምዖ ኢና። ተኸታተሉና። ሓራይ፣ ብሽመይን ብሽም ተኸታተልቲ ስለቲ ዝሃብኩምኒ ዕድል ኣዝየ እንዳመስገንኩ ናብ ሕቶይ ክሰግር። ሃንሰ መስቀለ ብባህሊ ኣዝዩ ዓቢ በዓል እዩ፣ ከምኡ እውን ዓቢ ሃይማኖታዊ በዓል እዩ። እዚ ሃይማኖታዊ በዓል ከኣኒ ካብ ኣባ ኣብርሃም ጀሚሩ ናብ ጓቕመ ንብል፣ ካብ ጓቕመ ቅዱስ ዮሃንስ፣ ካብ ቅዱስ ዮሃንስ መስቀል ኢልና ኢና ነብዕሎ። ከመይ እዩ እቲ ናቱ ኣበዓዕላ ወይ እንታይ እዩ ኸ ዝመስል? ዕሙቕ ዝበለ ስፍሕ ዝበለ ሕቶ፣ መብርሂ ክትቡና መታን በባ ኣብርሃም ክትጅምሩለይ። ኣባ ኣብርሃም ማለት እንታይ ማለት እዩ? እንታይ እዩ ኸ ትርጉሙ? ስለምንታይ ኢና ኸ ኣብ ኣባ ኣብርሃም ሆየ ንብል? ብኣኹም ዶ ክጅምር? እሺ፣ ሕራይ እምበኣር፣ ርሑስ ኣውደ ዓመት ይግበረልና። ኣባ ኣብርሃም ማለት ኣበ ብዙሃን፣ ናይ ብዙሓን ኣቦ፣ ናይ ብዙሓን ስድራ፣ ናይ ብዙሓን ኣቦ ማለት እዩ። ኣቦና ኣብርሃም ዓርከ እግዚኣብሔር ይብሎ ማለት እዩ። ኣቦና ኣብርሃም ተቐባሊ ኣጋይሽ፣ ኩሉ ዝመጾ እንግዳ እንዳመገበ፣ ማይ እንዳስተየ፣ እንዳዓረቐ፣ ኩሉ ድማ እንዳልበሰ ይነብር። ኣቦና ኣብርሃም ዓቢ ኣቦ ማለት እዩ። ሕጂ ኣቦና ኣብርሃም ካብ ኣቦኡ ታራ ይበሃል። ኣቦኡ ታራ ክበሃል ከሎ ጣኦት እንዳሸጡ፣ ኣስቤዛ ኩሉ ናይ ንብረት ገዝኦም በዚ ይኸዱ ነይሮም፣ በቲ ቀደም ብኦሪት ግዜ ማለት እዩ። በዚ ግዜ እዚ ታራ ናይ ኣብርሃም ኣቦኡ ንዓ ዝወደይ በል ዕዳጋ ክትኸይድ፣ እዚ ጣኦት ሸጥካ ክትመጽእ ኢኻ ኢሉ ልኢኽዎ ነይሩ ኣቦኡ ማለት እዩ። ክኸይድ ከሎ ኣቦና ኣብርሃም ኣብ መገዲ ጠምየ እባ ኣብልዓኒ እንተበሎ፣ ኣፍ ከለዎ ደይዛረብ፣ ኢድ ከለዎ ደይድህስስ፣ እግሪ ከለዎ ድማ ደይኸይድ፣ ዓይኒ ከለዎ ደይርኢ፣ እዝኒ ከለዎ ኸዓ ደይሰምዕ ጣኦት ስለ ዝኾነ፣ ማይ እባ ኣስትየኒ ተለ ድማ ከምኡ ደይዛረብ ኮይኑ እሞ ባይኾን ወላ እባ ኣጻወተኒ ኣዛርበኒ እንተሎ ኩሉ ኸዓ ደይዛረብ ኮነ፣ ኩሉ ኸዓ እቲ ዝዛረቦ ኸዓ ደይሰምዖ ኮነ። ኣብቲ ዕዳጋ ምስ ወረደ ኣቦና ኣብርሃም እንታይ ኢሉ? በዚ ግዜ እዚ ክሸጦ ከሎ ኣፍ ከለዎ ደይዛረብ፣ እግሪ ከለዎ ደይከይድ፣ ዓይኒ ከለዎ ኸዓ ደይርኢ፣ እዝኒ ከለዎ ድማ ደይሰምዕ ግዝኡኒ እንዳሎ ዝዘውር ነይሩ። ክዘውር ከሎ እዚ ደኣ ባዕሉ ደቃለሎ ደኣ መን ክገዝኣሉ እዩ ክብልዎ ኸዓ ጀሚሮም። ኩሎም ከዓ ከስተናዕቕዎ ምስ ጀመሩ መን ደኣ ክገዝኣሉ እዩ ኢሎም ኣብይዎ ነይሮም። ካብኡ ንገዝኡ ተመሊሹ ኣብ መገዲ እውን ከምኡ ከምቲ ናይ ቅድም ጠምየ ኣብልዓኒ፣ ጸምየ ኣስትየኒ እንተሎ ኸዓ እውን ደይምልስ ኮነ። እሞ ተዛረበኒ እባ ተሎ ድማ ደይምልሰሉ ኮነ። እዚ ደኣ ደይ ኣነ ተጋግየ እምበሪ ስኻ ደኣ ደይ ፍጡር ዝሰርሓካ ካብ ዕንጨይቲ ኢኻ ኢሉ ብታሕቲ እምኒ ብላዕሊ እምኒ ገይሩ ኸዓ ሰባቢርዎ ንገዝኡ ኸደ። ኣብ ገዝኡ ምስ ከደ ክኸይድ ከሎ እምበኣር ሕጂ ሲ ብመን ደኣ ክኣምን ኢሉ ኸዓ በይኑ ኸዓ ክዛረብ ጀመረ። ንፋስ እንተበለ ንፋስ ጎቦ ዝኽልክሎ ወይ ግድግዳ ድማ ዝኽልክሎ ኮነ። በዚ ህጸጽ ረኺብሉ እዚ ሲ ኣየድሕነኒን እዩ ክብል ጀመረ። እምበኣር ጸሓይ እንተበለ ጸሓይ ድማ ከምኡ ምስ ዓረበኸ መን ከድሕነኒ ደኣ ክብል ድማ ጀመረ ማለት እዩ። እዚ ኩሉ እዚ በዚ እንተበለ ኩሉ ኸዓ ዘይድሕንዎ ኮነ። ኦ ኣምላከ ጸሓይ ተናበበኒ፣ ነዚ ጸሓይ ዝፈጠርካ ንኩሉ ፍጥረት ዝፈጠርካ ተዛረበኒ ኢሉ ኸዓ ክዛረብ ጀመረ። እዚ ግዜ ሽዑ ኣቦና ኣብርሃም እግዚኣብሔር ቃል ከዓ ሂብዎ። ኣብርሃም ዓርከይ ኢልዎ፣ ጻእ እምብሔርከ ወተፈለጥ እምኣዝማዲከ፣ ካብዚ ሃገርካ ካብ ዘለኻዮ ዓዲ ውጻእ ክብሎ ከዓ ጀሚሩ። ውጻእ ምድረ ከነኣን ከይድ እሞ ኣብኡ ከዓ ብዙሓ ከበዝሓካ ብዙሕ ፍሬ ክትኸውን ኢኻ፣ ብዙሕ ከዓ ህዝብኻ ብዙሕ ብናትካ ኩሉ ህዝቢ ብዙሕ ህዝቢ ክትኸውን ኢኻ እሞ ውጻእ ካብኡ ክብሎ ከዓ ጀሚሩ እግዚኣብሔር ማለት እዩ። ካብ ሃገሩ ካብኡ ወፂኡ ወዲ ሓወቦኡ ዝኾኑ ሕጂ ምስኡ ኣኸቲሉ ኸይዱ ኣብኡ ብዙሕ እውን ብዛዕባ ብናይ ሃይማኖቱ ብዛዕባ ሳራ ከዓ በዓልቲ ቤቱ መልክዐኛ ነበረት እሞ ኣብቲ ግዜ እቲ ብዙሕ ነገስታት ይደልይዋ ነበሩ። ግን ሓብተይ እንዳበለ ስኺ ድማ ሓወይ ዳኣበሊ እንዳበለ ብዙሕ ግዜ ፈተናታት ክረኽቦ ከሎ እግዚኣብሔር ግን ይከላኸለሉ ነይሩ። ወላ እሶም ከዓ ንምንታይ ከዓ ሓብተይ ደኣ ትብለና እንዳሎም ንዕኦም መቕጻዕቲ ብምልኣኽ ክመጾም ከሎ ንምንታይ ደኣ ሓብተይ ኢኻ ትብለና ክብልዎ ከለዉ ፈሪሄ ድማ ኢሉ ምልሰሎም ነበረ። ኣብዚ ግዜ እዚ ብዙሕ ግዜ ክነብር ከሎ እግዚኣብሔር ኣምላኽ ድማ ዓርከይ ስለ ዘሎ እግዚኣብሔር ብዙሕ ግዜ ምስኡ ዝኾነ ዝደለየ ገብረሉ ነበረ። ኣቦና ኣብርሃም ዓብዪ ምዃኑ ኣቦና ኣብርሃም ንበዓል ይስሐቅ ብድሕሪኡ ይስሐቅ ወለደ። ይስሐቅ ድማ ከምኡ እግዚኣብሔር ኣምላኽ ዘፍቅር ኮነ። በዚ ግዜ እዚ ሰይጣን ኩሉ ግዜ ንምንቀኝነት ነቲ ሃይማኖት ኣይዓርፍን እዩ። ሕጂ ዓርከይ ትብሎ ዘለኻ ንኣብርሃምሲ ከመይ ጌርካ ኢኻ ይስሐቅ ወድኻ ወዱ ሕጂ ሰውኣለይ ተትብሎ በዚ በዘራረባና ድማ ሕረደለይ ተትብሎ መስዋዕቲ ግበረለይ ተትብሎስ ኣይገብረልካን እዩ፣ ከመይ ጌርካ ከምኡ ትብሎ ዘለኻ ኢልዎ። እግዚኣብሔር ግን ማእምረ ኩሉ ንኣብርሃም ኩሉ ስለ ዝፈልጥ በል ወድኻ ሰውኣለይ ምሰሎ ናይ ሰለስተ ወሆረ ምህዋረ ዕለታት ሰለስቱ ምህዋረ ሰለስቱ ዕለታት ይብሎ። ናይ ሰለስተ መዓልቲ ትኸውን ከይዱ ኣቦና ኣብርሃም ይስሐቅ ወዱ ሒዙ ኣድጉ ዕንጨይቲ ጽዒኑ ክኸይድ ከሎ ኣብቲ ግዜ እቲ ኣብቲ ጥቓ መስዋዕቲ እቲ ጎቦ ክበጽሑ ከለዉ ኣቦይ ዕንጨይቲ ሒዝና ኣለና፣ ካራ ድማ ሒዝና ኣለና። እታ በጊዕሲ ኣበይ ደኣ ኣላ? ይብሎ ነይሩ ድማ ይስሐቅ ወዱ ማለት እዩ። ደሓን እግዚኣብሔር ክህበና እዩ እንዳለ ስጋዕ ሰለስተ ግዜ ከምኡ ኢሉ እንዳዘራረቦ ኣብቲ መወዳእታ ክበጽሑ ከለዉ፣ በል ክትሓርደኒ ከለኻስ ከይትድንግጽ፣ ምናልባሽ ቁልቁል ኣፈይ ጌርካ ደኣ ሕረደኒ ከኣ ክብሎ ጀሚሩ ማለት እዩ። ኣብቲ ግዜ እቲ ሕጂ መስዋእቲ ክገብሮ ካብ ክገብር ከሎ ኣቦና ኣብርሃም መን ልኢኹሉ? እግዚኣብሔር ካብ ሰማያት ብዕፀ ሳቤቅ ወኣውረደ ሎቱ በግዐ ብዕፀ ሳቤቅ፣ ብዕፀ ሳቤቅ ዝተኣስረ በጊዕ ከኣ ካብ ሰማያት ወረደ ማለት እዩ። እዚ ዓርከ እግዚኣብሔር፣ እግዚኣብሔር ንኣብርሃም ክንደይ ከም ዘፍቅሮ፣ እግዚኣብሔር ኣብርሃም ድማ ክንደይ ብሃይማኖቱ ዝጸንዐ ኣቦና ኣቦ ከም ምዃኑ በዚ ዓርከይ ኢልዎ እግዚኣብሔር። እዚ ኣቦና ኣብርሃም ካብቲ ሃይማኖት ዓቢ ዝጸንዐ ኣቦና፣ በዚ ብሃይማኖትና መሰረት ኣቦ ንብሎ ማለት እዩ። ኣቦና ኣብርሃም ንይስሐቅ ወሊዱ፣ ይስሐቅ ድማ ንመን ወሊዱ? ንያዕቆብ። በዚሰ ኣብርሃም፣ ይስሐቅ ወያዕቆብ እዞም ኩሎም እዚኦም ናይ እግዚኣብሔር ኣምላኽ ስራሕ ስለ ዝሰርሑ፣ እግዚኣብሔር ኣምላኽ ዝፈትዎ መንገድ ስለ ዝኸዱ ነበሩ፣ ናይ እግዚኣብሔር ህዝቢ ከኣ ተባህሉ ማለት እዮም። ስለዚ በዚ ሎሚ ዕለት እዚ ኣብርሃም ነኽብሮ ወይ ድማ ሆዮ ዝበሃለሉ ነቦና ኣብርሃም እንታይ ማለት እዩ እንተበልና፣ ኣቦና ኣብርሃም ሎሚ ዕለት ብ28 ነሓሰ ዕረፍቱ ማለት እዩ። ዕረፍቱ ስለ ዝኾነ ነቦና ኣብርሃም ከም ዓብዪ ኣቦ ስለ ዝኾነ ኩሉ ሻዕ ክንዝክሮ ስለ ዘለና በዚ ቅድስቲ ቤተ ክርስቲያንና በዚ ኩሉ ሻዕ ክትዝክሮ ዓመት ትነብር ማለት እዩ። ሆየ ማለት ኣብቲ ቀንዲ ኣርእስቱ ኣብቲ ናይ መስቀል ክንገልጾ እንዲና። ሆየ ማለት ድማ እንሀለ፣ እንሀለ ማለት እዩ። ተረኺቡ መስቀል ናይ ጌታ ማለት እንድዩ። ኣብቲ ታሪኽ ድማ ኣብቲ ቀንዱ ኣርእስቱ ኣብቲ ናይ መስቀል ክግለጽ እዩ። ስለዚ ሆየ ማለት እንሀለ ብርሃን፣ ብርሃን ማለት እዩ። ብርሃን ኩሉ ሻዕ ሃይማኖት ምግባር እንተ ደኣ ሕሽካ ኩሉ ሻዕ ብርሃን ስለ ዝኾነት፣ ኣቦና ኣብርሃም ድማ ናይ ብርሃን ኣቦ፣ ናይ ሰላም ኣቦ፣ ናይ ፍቕሪ ሰላም፣ ናይ ኣጋይሽ ኣቦ ስለ ዝኾነ፣ ኩሉ ሻዕ ኣቦና ኣብርሃም ብብርሃን ብሆየ ክዝከር እግዚኣብሔር ኣምላኽ በዚ ዕለት እዚ ዕረፍቲ ስለ ዝኾነ ድማ ኩሉ ሻዕ ክዝከር ኣለዎ ተባሂሉ ቅድስተ ቤተ ክርስቲያንና በዚ ኩሉ ሻዕ መተሓሰብያ ትገብረሉ፣ ኩሉ ሻዕ መዘከርታ ትገብረሉ ማለት እዩ። ሕራይ፣ እሺ፣ ቃለ ህይወት የስመዐልና። ናብ ኣባታችን ናባኹም ክሰግር ተወሳኺ ተለኩም፣ ስለምንታይ ኢና ኣብ ኣባ ኣብርሃም ክገልጽዎ ጸኒሖም፣ ከምኡ እውን ናትኩም ዝያዳ ሓሳባት ከኣ ክንሰምዕ ስለ ዘለና፣ ኣባ ኣብርሃም ስለምንታይ ኢና፣ ኣቦና ኣብርሃም እንድያ ትውክል ደላ ከምዚ ክገልጹልና ዝጸንሑ፣ ብስፍሕ ዝበለ ተሆየኸ ከመይ ኢና ነብዕሎ ናይ ኣባ ኣብርሃም? የነታ ኪሮስ ስለ ዝገለጾ ኣብኡ ከጉድለሉ እንተዘይኮነ ክምላኣሉ ኣይክእልን። ከምዚ ክብልዎ ዝጸንሑ እዩ። ኣነ ኣብቲ ፍልጠት ዝያዳ ንሳቶም ካባይ ንላዕሊ ይፈልጡ ማለት እዩ። ንኣቦና ኣብርሃም ከም ዝብሎ ዝጸንሑ ማለት እዩ። 28 ናይ ነሓሰ መዘከርታ ናይ ኣብርሃም፣ ይስሐቅ፣ ያዕቆብ ዝያዳ ናቶም ዕረፍቲ ኣብዚ ናይ ኣቦና ኣብርሃም ዕረፍቲ ስለ ዝኾነ በዚ ኣብኡ ይዝክሮም መጽሓፍትና ማለት እዩ። ነዚኦም መዘከርታ ብርሃን ናይ ሃይማኖት ስለ ዝኾኑ ከዓ ኣቦና ኣብርሃም ከምቲ ንብሎ ማለት እዩ። መቐይሮ ካብ ናይ ጣዖት ናብ እምነት ብሓቂ ነቲ ዘይሰምዕ፣ ነቲ ናቱ ሸይጡ ዝኸስበሉ ዝነበረ እኳ ምምላስ ምስ ኣብዮ፣ ንዑ ሓደ ተዛሪብካዮ ዘይሰምዕ ወይ ከዓኒ ለሚንካዮ ዘይምልስ፣ ተዛሪብካዮ ዘይምልስ ወይ ከዓ እዝኒ ከለዎ ዘይሰምዕ፣ ኣፍ ከለዎ ዘይዛረብ ከም እንዳበለ፣ ግዙእ እንዳበለ ይሸጠሎም ነይሩ ማለት እዩ። ባዕሉ እኳ እንዳናቸው ዳ ወይ ከዓ እንዳሓሰሮ ዳ እናንተ ኢልና ኢና እኳ ይኣብይዎ ነይረ ማለት እዩ። ስለዚ በዚ ከዓኒ እግዚኣብሔር ኣምላኽ ኣቦ ናይ ኩሉ ህዝቢ ክገብረካ ኢልዎ ንኣብርሃም ማለት እዩ። ንዑ ምስ ገሓፈ ወይ ከዓ ንዑ ምስ መነነ ማለት እዩ። ምስ ሓቀኛ ኣምላኽ ከም ዘይኮነ፣ ጣዖት ኣምላኽ ከም ዘይኮነ፣ ሓቀኛ ኣምላኽ ካልእ ከም ዝኾነ፣ እግዚኣብሔር ኣምላኽ ሰማይን ምድርን ዝፈጠረ እግዚኣብሔር ኣምላኽ ወልደ ኣብ ወልደ ማርያም ማለት እዩ። ኣጋእዝተ ምድረ ስላሴ ከዓ ማለት እዩ። ሕጂ ነዚ ክኣምን ከም ዘለዎ፣ ወይ እውን እሱ ናይ መጀመርያ ነቲ ናይ ጣዖት ነገር ዓልዩ ናብ ናይ እግዚኣብሔር ኣምላኽ ብርሃን ናይ ሃይማኖት ስለ ዝኾነ ነዚ ንምዝካር እቲኣ ሆየ ብሕፅር ዝበለ ክገፃ ካልእ ስፍሕ ዝበለ ከዓ ግዜ። ሕራይ ጽቡቕ። ስለዚ ኣቦና ኣብርሃም ከዓ ነዚ ካብ ጣዖት ዝነበረ ናብ ሃይማኖት ብርሃን ዝወላዕልና በዛ ኣጋጣሚ እዚ ኢና ሆዮ ኣባ ኣብርሃም ሆየ ሆየ ንብል ማለት እዩ። ሕራይ ቀጺለ ክሓተኩም ዘል ካብኣ ትስዕብ ቅንያት ጓቑመ ኣሎ። እዚ ጓቑመ እንታይ ማለት እዩ? ከም ማያ ጸሎት እውን ይግለጽ እዩ ጓቑመ። ስለምንታይ ኢና ከም ማያ ጸሎት ንገልጾ? ብኸመይ እዩ? ማለት ዝያዳ የነታ ኪሮስ ከብርሁልና እንድዮም። ጳጉሜን ማለት እንዲ ጳጉሜን እዚአን ብግዜ ማቴዎስ፣ ማርቆስ፣ ሉቃስ፣ ዮሃንስ ኣርባዕተ ወንጌላውያን ዝበሃሉ ኣለዉ ኣብ ዓመት። እዚኣቶም ከዓኒ ኣብ ግዜ እዚኦም ሰለስተ ናይ ማቴዎስ፣ ማርቆስ፣ ሉቃስ ጳጉሜን ሓሙሽተ መዓልቲ ጥራሕ ኢና ንብሎም ማለት ይኾኑ። ኣብ ዮሃንስ ግና ሽዱሽተ መዓልታት ይውዕል ማለት እዩ። እዚኦም ከዓኒ እቲኦም ሽዱሽተ ወይ ከዓ ሓሙሽተ ጳጉሜን ንብሎም ዘለና መዓልታት ማለት እዩ። ካብቲ ኣብ ዓመት ምሉእ ዘሎ ቸክሮስ ወይ ከዓኒ ቅመራ ናይ ሓሳብ ተረፍ ካብ ዓመታ፣ ካብ ዓመት፣ ካብ ናይ ወርሒ፣ ካብ ደቃይቕ እንዳተዋሃለሉ ተረፍ ናይዚ ሙሉእ ዓመት ውፅኢት እየን እዘን ሓሙሽተ ወይ ከዓ እዘን ሽዱሽተ መዓልታት ንብለን ዘለና። ዝያዳ ኣብቲ ናቱ ከዓ ስፍሕ ዝበለ እንድሕር ሊሆን ብግዜ ከዓ ክግለጽ ከኣል ማለት እዩ። እዚአን ናይ ከምኡ ይመነ። ስለዚ እዚ ንሓሙሽተ ወይ ከዓ ሽዱሽተ መዓልታት ንብለን ዘለና ከዓኒ ብግዜ ዮሃንስ ሽዱሽተ ከም ዝበልና ማለት እዩ። እተን ከዓ ሓሙሽተ መዓልቲ ጳጉሜን ንብለን ሕጂ። መምህር ዮናታ፣ እዛ ሕቶ እውን ናባኹም ክቕጽላ። ጓቁሜን ከም ማየ ጸሎት እዩ ዝእመን። መጀመርታ ጓቁሜን እንታይ ማለት እዩ? ተወሳኺ ሓሳብ ተለኩም ኣብዚ ናይ ኣባታችን ከም ማየ ጸሎት ዝሕሰበሉ ኸ እንታይ እዩ? ኣብ ባህሊ ሰሪፁ እውን ደቂ ኣንስትዮ ኣመንቲ ክርስትና ዓመት መፅአን ዝሕፀባሉ እንታይ እቲ ምኽንያት? እወ፣ ናይ እምበኣር ኣባታችን ዘልዎ እንድዩ። ጳጉሜን ማለት ወርሃ ንጽህና፣ ወርሃ ቅድስና ይብለና ማለት እዩ። እዘን ጳጉሜን እዚአን ተቐደሳ መዓልታት ስለ ዝኾና ናይ ወርሃ ቅድስና ዝብለን ኣብ ዓመት ብደይ ጳጉሜን ማለተን 12 ኣዋርሕ ኣለዋና። ካብ መስከረም ጀሚርካ እስካዕ ነሓሰ ዘለዋ 12 ኣዋርሕ ኣለዋና። ጳጉሜን ድማ ብዘበነ ማቴዎስ፣ ማርቆስ፣ ሉቃስ ሓሙሽተ ኾና። ብዘበነ ዮሃንስ ድማ ሽዱሽተ ከም ዝኽእሉ ገልጽዎ ጸንሑ ማለት እዮም። ስለዚ ኩለን መዓልቲ እንተ ደኣ ደሚርናየን ምስ ጳጉሜን መዓልታት 365 ኣለዋና ማለት እየን ኣብ ዓመት መዓልታት እዚአን ማለት እየን። እዘን 360 እዘን 12 ኣዋርሕ እየን። እታ 65 ተብላ ድማ እተን ወርሃ ጳጉሜን እያ። እታ 66 ተኾይና ድማ ብዘበነ ዮሃንስ ተኾይና እዚኣ ከም ዝኽብላ ጸንሑ ብቸኩረስ፣ ቸኩረስ ኣብ ዓመታት ካብ ኣዋርሕ ዕለት ይውለድ፣ ካብ ኣዋርሕ ዓመት ይውለድ፣ ካብ ዕለት ድማ ካብ ኣዋርሕ ድማ ኣዋርሕ ድማ ዕለት። ዕለት ዝውለድ በዚ እንዳ ከም እንዳበለ ኣብ ዓመታት እዚአን ተቐይረን ብቸኩረስ፣ ቸኩረስ ማለት ደቀይቕ ሰዓት ማለት ናይ ደቀይቕ ሰዓት እንዳበለ ከምዚ ኢሉ ብዘበነ ዮሃንስ ሽዱሽተ ዝኾና ማለት እየን። እዚ ስለዚ ወርሃ ቅድስና፣ ወርሃ ንጽህን፣ ወርሃ ቅድስና ዝብለን እዘን ወርሒ እዚአን ተቐደሳ ተባረኻ መዓልቲ እየን እዚአን። እተን ኣዋርሕ ኩሉ ነናቱ ወርሒ ኣለወ እንድዩ። ንኣብነት ወርሃ ነሐሴ፣ ወርሃ ሐምሌ እንተ ኢልና ናይ ደመና፣ ናይ ዝናም፣ ናይ ፍረ፣ ናይ እኽሊ፣ እኽሊ ክበቁል ከሎ ንደቂ ኣዳም ንሰብ ንዓና ፍርያት ዝፈርየሉ ብዝናም ኣብቂሉ፣ ብዝናም ኣብቂሉ ብንፋስ ዕብዩ ብፀሓይ ኣብሲሉ ዝምግበና እግዚኣብሔር ነዚ ኩሉ እዚ ብዘመና ወርሃ ደመና ናይ ደመናት ነሐሴ ኩሉ ሐምለ እዚ ካብ ጉንበት ጀሚሩ ኩሉ እዚ ነናቱ ወርሒ ኣለዎ እንዲ። በዚ ዝበለፀ ድማ ነሐሴ ሐምለ እዚ ናይ ዝናማት፣ ናይ እኽሊ፣ ናይ ሳዕሪ ንእንስሳ ዝበቕለሉ ዋርሕ እዩ። መስከረም ከምኡ እንተበልና ከምኡ ድማ ናቱ ናይ ፍርያት ማለት እዩ። ስለዚ ወርሓ ጳጉሜን ድማ ብናታ እግዚኣብሔር ኣምላኽ ዝባረኸላ ማለት እየን። እዛ ዕለት እዚአን ሓሙሽተ ተኾይነን፣ እዘን ሓሙሽተ መዓልቲ እዚአን ተቐድሳ ማለት እየን። ተቐድሸን እግዚኣብሔር ኣምላኽና ዝቐደሰን ሰብ ደቂ ኣዳም ኩሉ ብእምነት ዝነብር ሰብ ኣብአን እንተ ደኣ ርባ ወሪዱ ከም ንኣብነት ኣብ ቤተ ክርስቲያን ከይድና ማጭሎት ንጥመቐሉ፣ እዚ ድማ በዘን ኣዋርሕ እዚአን ኩለን ተቐደሳ ተባረኻ ስለ ዝኾነ ማንም ኣማናዊ ሰብ ኣብኡ ከይዱ ካብ ሕማሙ ንኽድሕነሉ ኣብአን ተጠሚቑ ዝድሕን ማለት እዩ። በዚ ግዜ እዚ ኣቦና እዮብ ኣብ ደውዮ ምስ ነበረ ኣብአን ምስ ወረደ ተፈወሰሉ ኣዋርሕ ስለ ዝኾነ ብኡ በታ ሕጊ ናይ ቤተ ክርስቲያንና ብናይ ኣቦታት ዝጸንሐ ድማ ባህልታት እስከዚ ተወራሪሹ ዝጸንሐ ኣዴታት ለይቲ እንዳወረዳ ቤተ ክርስቲያን እዚ ጳጉሜን ጳጉመ ንዓናይ ንውረድ እንዳላ ኣብ ማይ ተሓጺበን ማጭሎት ዝሕጸባሉ ስለምንታይ እንተበልና እቲ ኣዋርሕ ዝተቐደሰ ስለ ዝኾነ ዝተቐደሰ ማይ እሞ ተቐዲሽና ተባሪኽና ክንመጽእ ኣብኡ ተጠሚቕና ኢለን ባህሊ ብኸምኡ ኣብኡ ይኸዳ ማለት እየን ኣዴታት ኣሕዋት ኩሉ ማለት እዩ። እዚ እንታይ እዩ ካብ ቀደም ዝጸንሐ ጥንታዊት ቤተ ክርስቲያንና ትውፊት ንዓና ተወፍየልና ብዝጸንሐ ስለ ዝኾነ እምነት ናይ እምነትና እግዚኣብሔር ዝቐደሰልና መዓልቲ ስለ ዝኾነ ተቐዲሸን ማለት እየን እዘን ኣዋርሕ እዚአን። ነናቱ እዚ ኣዋርሕ ኣለወን። እዛ ወርሒ እዚኣ ወርሒ ጳጉሜን እግዚኣብሔር ዝፈጠራ ወላ ትሕጸር እምበር ክንደይ በረኸትን ክንደይ ረድኤትን ዘለዋ መዓልቲ ዓባይ መዓልቲ ዓበይቲ መዓልቲ እየን እዘን መዓልትታት እዚአን። እግዚኣብሔር ኣምላኽና በዚ መዓልቲ እዚ ንኣብነት ንቅዱስ ሩፋኤል ኣብኡ ይውዕል። ሩፋኤል ብ3 ጳጉሜን እውን ኣብኡ ይውዕል። ቅዱስ ሩፋኤል እውን ኣጸዋውት ናይ ገነት ኮይኑ በዛ መዓልቲ እዚኣ እውን ቅዱስ ሩፋኤል ከምኡ ሃዋርያት እንታይ ዝገበርካሉ ኢኻ በዚ መዓልቲ እዚ ሽምካስ መን ክንብለካ ኢና ወይ ንሰብ ዓለም ክንዛረብ ከለናስ ከመይ ኢልና ኢና እምበኣር ሩፋኤል ካብቶም መላእኽቲ ሳልሳዮም ስለ ዝኾነ ዝገብረ ተዝካርከ ጸዋዕ ስምከ ንዓኻ ድማ ሽምካ ዝጸውዐ ብናትካ ድማ ክንደይ በረኸትን ረድኤትን ስለ ዘለዎ ኢሎም ሃዋርያት እውን በዚ ንእግሪ መገዶም እውን ሃዋርያት እውን ሽሙ ዝነገሮም ሩፋኤል ማለት እዩ። ሩፋኤል ማለት ድማ ዓጻዊ ገነት ዓብዪ መልኣኽ ዓብዪ ረድኤት ዘለዎ መልኣኽ ምስ በዓል ቅዱስ ሚካኤል ገብርኤል ምስኦም ዝቑጸር መልኣኽ እዩ። መላእኽቲ እምበኣር ኩሎም ለይቲ ዝሕልውና መዓልቲ ዝሕልውና ቁጽሪ ስፍሪ የብሎም እንድዮም። ነዚኦም ግን ፍልይ ኣቢሉ እግዚኣብሔር ኣምላኽና በብናቶም ሽም ዘቕረበልና ዓበይቲ መላእኽቲ ኾኑ ቅዱስ ሩፋኤል በዚ መዓልቲ እዚ ኣጋጣሚ ዝውዕለሉ መዓልቲ እዩ። ስለዚ እዘን ዕለታት እዚአን ንምንታይ እንተበልና ዓቢ በረኸትን ዓቢ ረድኤትን ማይጨሎትን ንኣብነት ንኹሉ እቲ ሃገር እቲ ማይ ዘዝነሞ እግዚኣብሔር እምበኣር ኩሉ ሻዕ ማይ ቅዱስ እዩ። ግን ካብቲ ዝበለጸ ድማ በዘን ኣዋርሕ እዚአን ድማ ኩሉ መሬት ቀዲሽዎ ኣብ ዝኸድካዮ ተጠሚቕካ ኣብ ዝኸድካዮ ተሓጺብካ ትመጸለን እዘን መዓልቲ እዚአን ማይጨሎት እግዚኣብሔር ኣምላኽና ዝቐደሰን መዓልቲ ማለት እየን። እሞ ካብዚ ቀጺለ ደሓን ናብ ኣባታችን ናባኹም ከብል ተወሳኺ ሓሳብ ኣብዚ ተለኩም ኣብዘን ክገልጾ ንጸንሕ። ምናልባት እዚ መጽሓፍትና ኸኣ እንታይ ይብል መሲልኩም? እቲ ኣብዛን 5 ጳጉሜን ናይ ጳጉሜን ወርሒ ማለት እዩ፣ ወይ ከዓ ናይ 5 መዓልታት፣ 5 መዓልቲ ወይ 6 መዓልቲ ንብለን ዘለና፣ ኣብኡ እውን ብዛዕባ ናይ ምጽኣት እዩ መብዛሕትኡ ግዜ ዝጠቅስ። ምጽኣት ጎይታ ኣብዚ ክኸውን ከም ዝኽእል፣ ዋላ ኣብ ተኣምረ ማርያም እውን ከም ዝነገረቶ፣ ባዕላ ከም ተዛረበትና ሓደ ኣብኡ እንተ ጽሑፍ ኣሎ ማለት እዩ፣ ክኸውን ከም ዝኽእል። ደብረ ዘይትን፣ ደብረ ዘይትን ደብረ ታቦር ኣብዘን ጳጉሜን እዚአንን ምጽኣት ጎይታ፣ ኣብ ካልኣይ ምጽኣት ጎይታ ማለት እዩ፣ በዘን ክሳይ እዚአን ከም ዝኾነ እዩ መጽሓፍትና ዝሕብር ማለት እዩ። ስለዚ ኩሉ ግዜ ኣቦታት ከኣኒ ካብ ቀደም ባሕታውያን ይኹኑ መነኮሳት ብሓፈሻ እዚአን ከኣኒ ብሱባኤ ዝሓልፍዎን እዮም ማለት እዩ። ብፍላይ እዞም ጳጉሜን ብጾም እዮም ዝሓልፍዎን ማለት እዩ። ክሳብ ዓጽዮም ማለት እዩ ንእግዚኣብሔር ኣምላኽ። ምክንያቱ ዝመጻሉ ጎይታ እኳ ዋላ መዓስን እንታይ ግዜ ከም ዘይፍለጥ እኳ እንታይ ኮነ፣ እዚአን ምፍልጣ ከምዚ ትንቢታት ወይ ከዓ ከምዚ ስለ ዝብል መጽሓፍትና፣ በዚ መዓልቲ እዚአን ተዳሊኻ ንእግዚኣብሔር ኣምላኽ ምጽናሕ፣ ሓጢኣትካ እንዳተነሳሕካ ወይ ከዓ እንዳሰገድካ እናለመንካ ክትጸንሕ ከለኻ ክወስደካ ከሎስ እንታይ ሰናይ ስለ ዝኾነ፣ ዋላ እኳ እቲ ግዜኡ በቲ ቁመራ ክሳይ እንተዘይኮነ፣ በዚ እውን ከምዚ ይብሎ ማለት፣ ከምዚ ዓይነታ ዝበልዎ ከዓኒ ኣቦና እዮብ በዘን ካብቲ ደዊኡ ጨፈቕፈቕ ኢሉ ዝነበረ ተሓጺቡ ዝሓወየለን መዓልታት ስለ ዝኾነ፣ ጳጉሜን ከም ዝበልናዮ እውን ዓቢ ልክዕ ከም ወርሒ እያ ትቑጸር። ንሳ ከኣ ዓቢ ፍሉይን ብፍሉይ ክሳይ ክብራ ኣለዎ። ቀጺለ ድማ ናብዛ ኣቕሪበልኩም ዝጸናሕኩ ሕቶ ክቕጽል። ድሕሪ ጓቕመን ምስ ወዳእና ቀጥታ ድመጸና ቅዱስ ዮሃንስ እዩ። እዚ ዓቢ በዓል ቅዱስ ዮሃንስ ከ እንታይ ማለት እዩ? ብኸመይ ኢና ከ ቅዱስ ዮሃንስ ሃይማኖታዊ በዓልናን ባህላዊ በዓላትናን ክኸውን ክኢሉ? ሕራይ ቅዱስ ዮሃንስ፣ ቅዱስ ዮሃንስ ርእሰ ኣውደ ዓመት ቤተ ክርስቲያንና ኩሉ ሻዕ ኣማኒት ተዋህዶ ቅድስቲ ቤተ ክርስቲያን ዓመታዊ ተኽብሮ፣ ዓመታዊ እነብዕሎ ማለት ንቅዱስ ዮሃንስ፣ ኣባ ድሜጥሮስ ዝበሃሉ ሊቀ ጳጳሳት ኣብቲ ግዜ እቲ ናይ ጀታ ኣጽዋማትን ናይ ጀታ በዓላትን እንዳፈለሰ ኣብ ዝኾነ ዝውዕሎ እዩ ነይሩ ኣብቲ ግዜ እቲ ማለት ቀደም ማለት እዩ። ስለዚ ቀደም ጀታ ብጥምቀት 11 ጥሪ ምስ ተጠመቐ ከይወዓለ ከይሓደረ 40 ጾም ምስ ገበረ ካብኡ ጾይሞም 40 መዓልቲ ምስ ጾሙ ኣብ ዝረኸቡ ይስዕሩ ነይሮም። መሊሾም ድማ መጋቢት 29 ክቐርብ ከሎ፣ ሰሙን ክተርፎ ከሎ ድማ መሊሾም ሰሙነ ሕማማት ኣኽቢሮም ድማ ይጾሙ ነይሮም ማለት እዩ። ኣብዚ ግዜ እዚ ግን ሕጂ ቅዱስ ድሜጥሮስ ሱባኤ በቲ ግዜ እቲ ዝነበሮ 207 ዓመተ ምህረት፣ ኣብቲ መዋእለ ሽመቶም ዝነበረ ድማ 27 ከባቢ ዝነበሮ ዓመተ ምህረት፣ ዓመተ መዋእለ ሽመቶም ዝነበሮ ግዜ እንታይ ኢሎም ነይሮም? እዚ ኩሉ እዚ ብሓደ ኮነለይ፣ ጾመ 40ስ ካብ ሰኑይ ከይወፅእ፣ ኩሉ ግዜ ጾመ ሃዋርያት ካብ ሰኑይ ከይወፅእ፣ ጾመ ነነዌ ካብ ሰኑይ ከይወፅእ እንዳሎ ትንቢት ኩሉ እቲ ጾመ ሕማማት ድማ ምስቲ ጾመ 40 ተተሓሒዙ ክኸይድ ኢሎም ኩሉ ግዜ ጸሎት ይገብሩ ነበሩ። ትንሳኤ እውን ካብ ሰንበት ከይትወፅእ፣ ሆሳዕና ካብቲ ሰንበት ከይትወፅእ፣ ትንሳኤ ድማ ካብቲ ደብረ ዘይቲ እውን ከምኡ ካብ ሰንበት ከይወፅእ፣ ኩሉ እዚ ዝተተሓሒዙ ክኸይድ ኢሎም ጸሎት ይገብሩ ነበሩ። ሱባኤ ክኣትዉ ከለዉ ንምንታይ ኢሎም ክንደይ ኣትዮም? ለይቲ 23 መዓልቲ ኸዓ 7 በዚ ግዜ እዚ ሱባኤ ኣትዮም ነበሩ። ሱባኤ ክኣትዉ ከለዉ እቲ ለይቲ ንምንታይ ኣብዚሖሞ፣ ናይ ቀትሪ ኣውሒዶሞ እንተበልና፣ እቲ ቀትሪ ዝሓመመ ክበጽሑ፣ ክናዝዙ፣ ኩሉ ኸዓ ትምህርቲ ክምህሩ ሰዓት ስለ ዘየዳርሶም ነበረ። ለይቲ ግን ሱባኤ እንተበዝሐ፣ እዚ ኩሉ እዚ ካልእ ናይ ሕቶታት ስለ ዘይብሉ፣ ናይ ለይቲ ጸሎት እንተበዝሐ፣ ለይቲ ክተገልግል እንተሓደርካ፣ ጸሎት እውን ከይደቀስካ እንተሓደርካ፣ ጸሎት እንተገበርካ ለይቲ ጽቡቕ እዩ ብማለት ለይቲ ሱባኤ ኣትዮም ነበሩ። በዚ ሱባኤ እዚ ናይ ለይቲ ሱባኤ ኣብዚሖሞ ነበሩ ማለት እዮም። ስለዚ በዚ ሱባኤ ምስ ኣተዉ መልኣኽ መጺኡ እንታይ ኢልዎም? እምበኣር ነቲ 23 ደሚርካ በብ30 ዝተረፈ እንዳሓዝካ ከምዚ ጌርካ ቀመር ኣውፅኣሉ፣ ቀምሮ ኢሎሞ። ናይ ሸውዓተ ድማ ከምኡ በብቲ ሸውዓተ ናይ ሸውዓተ ሱባኤ ድማ ከምኡ እንዳገበርካ ቀምሮ እሞ ዝተረፈ ከዓ እንዳጓሓፍካ ከምኡ ኢሎም ዝተረፈ ብ30 ብ30 እንዳገበርካ ኩሉ ቀምሮ ምስ በልዎ። ቅዱስ ዲሜጥሮስ ኣቦና እምበኣር ኩሉ እዚ ተገሊጹሎም፣ እቲ መልኣኽ ዝሃቦም ኩሉ እዚ እንታይ ኢሎም እምበኣር ናይ ርእሲ ኣውደ ዓመት ንወርሑ መስከረም በሎ፣ ወርሑ መስከረም በሎ፣ ዕለቱ ኸዓ ሰሉስ በሎ፣ በዓሉ ድማ ዮሃንስ በሎ፣ ወንጌሉ ማቴዎስ ኢልካ እዚ ከምዚ ኢልካ ርእሲ ኣውደ ዓመት ዮሃንስ በሎ ስለ ተባህለ፣ በዚ እግዚኣብሔር ኣምላኽ ካብ መልኣኽ ተላኢኹ ንቅዱስ ዲሜጥሮስ ዝነገሮም ርእሲ ኣውደ ዓመት ስለ ዝኾነ ዮሃንስ ናይ በዓላት ርእሲ ኣውደ ዓመት በሎ ኢሉ። በቲ ሓደ ወገን መጽሓፍትና ቅዱስ ያሬድ እንታይ ይብሎ? ኣልቦ ዘየዐብየከ እምትውልደ ኣንስት ዘእንበለ ኣነ ፈጣሪከ። ሕጂ በዚ ካብዘን ተወልደ፣ ካብዚ ደቂ ኣዳም ኩሉ ተወልደ ሲ ዝዓብየካ የልቦን ኣብ ምድሪ ዘእንበለ ኣነ፣ በጀካ ኣነ ሲ ኣብ ምድሪ ኩሉ እስኻ። በዚ ነቢይ ካብቶም ነቢያት ዝነኣሰ እዩ ዮሃንስ። ካብ ነቢያት ዝነኣሰ፣ ካብቶም ሃዋርያት ድማ፣ እዚ ንሃዋርያት ድማ ዝዓበየ ስለ ዝኾነ ዮሃንስ ርእሲ ተባሂሉ። ዮሃንስ ርእሲ ኩሉ ስለ ዝኾነ ርእሲ ኣውደ ዓመት ተባሂሉ ዮሃንስ። እዛ ቅድስቲ ቤተ ክርስቲያንና ተብዕሎ። በዚ ግዜ ቀምሮ ምስ በሎ በርባዕቱ ወንጌላውያን ጌርካ ቀምሮ ኢላቶ ነይራ እዩ ምስ በሎ መልኣኽ። በርባዕቱ ወንጌላውያን ትምሰል ቤተ ክርስቲያንና። በርባዕቱ ወንጌላውያን እንታይ ኢላ ክትብል ኮላ፣ ሓደ ማቴዎስ፣ ማርቆስ፣ ሉቃስ፣ ዮሃንስ። እዚኦም ኣርባዕቲኦም ኣብ ዓመት እንዳተዘዋወሩ ስለ ዝኸዱ፣ ኣብ ዓመት ግን ንዮሃንስ ግን ብዮሃንስ ጀምሮ ርእሲ ኣውደ ዓመት ስለ ዝኾነ፣ በዚ ቅድስቲ ቤተ ክርስቲያንና ርእሲ ኣውደ ዓመት ኢላ ንዮሃንስ ትጽውዖ ኣላ ማለት እያ። ኩሉ ግዜ ዓመታዊ እነኽብሮ ርእሲ ኣውደ ዓመት እንብሎ ብዮሃንስ ንጅምር። በዚ ዮሃንስ ርእሲ ኣውደ ዓመት፣ ነቲ ወርሑ ኸዓ መጀመርያ ናይ ሓድሽ ዓመት እዩ እሞ፣ ሓድሽ ዓመት ስለ ዝኾነ፣ ነዚ ሓድሽ ዓመት ከዓ መስከረም። መስከረም በሎ። በዚ ናይ መስከረም መጀመርያ ስለ ዝኾነ በዚ ሓደ ድማ እቲ መስከረም ምሉእ ክረምቲ ኣብ ጸልማት ዝኸረምና ናብ መስቀል ከባቢ ዘቕርበና ናብ ፍረ እዚ ደመናን ማይን ዝኸረመ ኸዓ ናብ ብርሃን ናብ ፀሓይ ዝወፃሉ ስለ ዝኾነ ድማ በዚ ዕምባባን ፍረታትን ኣበባን ዝረኣዮ ስለ ዝኾነ በዚ ወርሓት እዚ ርእሲ ኣውደ ዓመት ዮሃንስ ኢልካ ጸዋዕዮ ኢልዎ መልኣኽ ንቅዱስ ዲሜጥሮስ። በዚ ቅድስቲ ቤተ ክርስቲያንና በዚ ትሕብረና ማለት እዩ። ሕራይ ቃለ ህይወት ኣስማዓልና። ከምዚ ክትገልጽዎ ዝጸናሕኩም ንቅዱስ ጢሞቴዎስ መልኣኽ ተገሊጹ ርእሰ በዓላት ምዃኑ ኣብዚ ወርሓ መስከረም ከም ዝበዓል ክትገልጹልና ጸኒሕኩም። ብባህልና እውን ነዚ ብባህልና ከምኡውን ብሃይማኖታዊ ቤተ ክርስቲያንና ነዚ ክቡር በዓል ንምግላጽ ሆዮ ንብል ኢና ኣብ ቅዱስ ዮሃንስ። እዚ ሆዮ ንብሎ ንቅዱስ ዮሃንስ ከ እንታይ ኢና ክንገልጽ ደሊና? እወ ሆየ ንብሎ ድማ ሆየ ሕጂ ብርሃን ኩሉ ግዜ ሓዊ ብርሃን ኣማዕዲኻ እያ ትርአ። ብርሃን እንታይ እዩ? እስመ ዘእኩይ ምግባሩ ይጸልእ ብርሃነ። እቲ ብርሃን ዝጸልእ እቲ ክፉእ እቲ ብርሃን ክፉእ ዝገብር ክፉእ ዝገብር ብርሃን ጸልእ። ብርሃን እዩ ዝጸልእ። እቲ ጽቡቕ ዝደሊ ግን ብርሃን እዩ። ኩሉ ግዜ እዚ ዓመት እዚ ናይ ብርሃን ስለ ዝኾነ፣ ናይ ሓጎስ ስለ ዝኾነ፣ ናይ ሰላም ስለ ዝኾነ ኣቦታት ኣብ ጎቦ እንዳወፁ ሆየ ክብሉ ከለዉ ኣማዕድያ ትርአ እሞ እዚኣ ኸዓ ናይ ብርሃንና ናይ መስቀል ብርሃን ናይ ምልክት ካብቲ ጸልማት ኣውፂኻና ኣብዚ ሕጂ ካብቲ ክረምቲ ሓያል ክረምቲ ነበረ ማይን ደመናን ዝናምን ዝነበረ ሕጂ ድማ ናብ ብርሃን ዘብፅሓኻና ንማለት ምልክት ኮይና ቅድስቲ ቤተ ክርስቲያንና ኣብ ጎቦ ወፂኡ ብርሃን ትህብ ኩሉ ንኣሽቱ ወላ ዓበይቲ ይኾኑ ኣብ ጎቦ ወፂኦም ብርሃን ገብርዋ ናታ ጎቦ ቦታ ክኸዱ ከለዉ እሞ እዚኣ ኸዓ ናይቲ ጸልማት ዝነበርናዮ ምልክት ኩሉ ግዜ ብርሃን ማለት ጽቡቕ ስለ ዝኾነ ብርሃን ንጽቡቕ ኣብዚ ዘብፅሓና እግዚኣብሔር ኣምላኽ ቅዱስ ዮሃንስ ከምዚ ኸዓ ንዓመታ ኸዓ ከምዚ ድገመና ንማለት እዚ ሆየ። በቲ ሓደ ወገን ሆየ ሆየ እንሀለ እንሀለ ካብዚ በፂሕና ካብዚ በፂሕና ኣብዚ በፂሕና ንማለት ብርሃን ስለ ዝኾነ ጽቡቕ ስለ ዝኾነ ሆየ ንብል እሞ ንዓመታ ኸዓ ኣብፅሓና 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 እናበልካ ሆየ እናበልካ ሆየ ሆየ እናበልና ኣብኡ እዚ ኣቦታት ቀደም ትውፊት ኣውፍዮምና ከምዚ እንደላ ስጋ ሕጂ ኸዓ እቲ ሃይማኖትና ምልክትና ስጋ ሕጂ በቲ ናይ ቀደም ትውፊት ትጸንሕ ኣላ እሞ እዚ ኸዓ እታ ሆየ ኸዓ ናይ ብርሃን ምልክት ናይ ሰላም ናይ ደብፅሓና ንማለት ማለት እዩ እዚ። ሕራይ ቃለ ህይወት ኣስማዓልና። ኣባታችን ተወሳኺ ሓሳባት እንተለኩም ኣብዚኣ ናባኹም ክቕጽል። ሕራይ እሺ፣ ሕቶታተይ ጌና ቀጻሊ እዩ ዘሎ። ቀጺለ ክሓተኩም ትደሊ ድሕሪ ቅዱስ ዮሃንስ ዝመጸና መስቀል እዩ። መስቀል ማለት እንታይ ማለት እዩ? ንዝያዳ ንኩሎም ተዓዘብትና ብሩህ ንክኸውን መስቀል ከ ብኸመይ ኢና ነብዕሎ? ዳሜራ እውን ኣሎ። እዚ ኩሉ እዚ ኣስፋሕ ኣቢልኩም ክትገልጹልና። እሺ፣ መስቀል ድማ መስቀል ማለት ጌታችን ኢየሱስ ክርስቶስ ዝተሰቕለሉ እፅ ክኸውን ከሎ መስቀል ሃይልነ፣ መስቀል መድኃኒተ ነፍስነ፣ መስቀል ጽንዕነ ዝብል መስቀል ጌታችን ኢየሱስ ክርስቶስ መስቀል ምእንታና ኢሉ ተሰቕለሉ ኣቦና ኣዳም 5500 ዓመት ኣብ ኩነኔ ክነብር ከሎ ወይ ድማ በቲ ግዜ እዚ በቲ ተሰሓተሉ ግዜ ካብ እግሩ ገይሩ ደም ኣውፂኡ ባዕሉ መስዋዕቲ ክገብር ምስ ተበገሰ ብስኻ ብናትካ ደም ኣይኸውን እዩ፣ ካብ ጓል ጓልካ ተወሊደ ከይድሕነካ እየ፣ ካብኡ ኸዓ ተሰቒለ ኩሉ ኸዓ ከድሕነካ እየ ኢሉ ቃል ሂብዎ ስለ ዝነበረ በዚ መስቀል እዚ ኣብቲ 5500 ምስ ኣኸለ በዚ ግዜ እዚ እግዚኣብሔር ኣምላኽና ካብ ጓልጓሉ ተወሊዱ ኣብዛ ዓለም 3 ዓመትን 6 ወርሕን ኣስተምሂሩ ኩሉ እውን ከም ሰብ ኮይኑ ካብ ሰማያ ሰማያት ተወሊዱ ካብ ድንግል ማርያም ተወሊዱ ከም ሰብ ኮይኑ ኸዓ ኣብዛ ዓለም በጀካ ሓጢኣት ከም ሰብ ኮይኑ እንዳስተምሃረ ከም ሰብ ኮይኑ ኸዓ ኣብዛ ዓለም እንዳዞረ ክነብር ከሎ ጽቡቕ ክሰርሕ ከሎ ኩሉ ግዜ ሰይጣን ንምንቀይነት ስለ ዘይዓርፍ ኣብቶም ኣይሁድ ሓዲሩ እዚ ከምዚ ዝብል ዘሎ ዝገብር ዘሎስ ካብ መን ተፈጥረ እዩ፣ ካብ መን ከዓቢ እዩ፣ ካብ መን ከፈሊጥ እዩ እንዳሉ ንጌታችን ኢየሱስ ክርስቶስ ይገርፍዎን ይሰቕልዎን ኩሉ ሻዕ የዋርድዎ ነበሩ። ኣብ መወዳእታ ስጋዕ ከም ሕፅር ዘለ ኣብ ቅትለት ኣብፂሖሞ ማለት እዮም። ክሰቕልዎ ኣብ ስቕለት ምስ ኣብፅሕዎ ኣብቲ ግዜ እዚ መስቀል ገይሮም ኣብ ቀራንዮ መስቀል ገይሮም ሰቒሎሞ። ብየማኑ ኸዓ ጥጦስን ዳክርስን ዝበሃሉ ኸዓ ብየማኑ እውን ሰቒሎም ነይሮም ማለት እዮም። በዚ ግዜ እዚ ኒቆዲሞስን ዮሴፍን እሞ ክንቀብሮ እባ ሃቡና ኢሎም ምስ ለመንዎም፣ እሶም ከዓ ካብቲ መስቀል ኣውሪዶም ከዓ ቀቢሮሞ ነበሩ። ናይ ጌታችን ኢየሱስ ክርስቶስ እዚ መስቀል እዚ እውን ምስ ቀበርዎ፣ እግዚኣብሔር ኣምላኽና በቲ ስግኡ እዩ እምበር ብመለኮቱ ኩሉ ግዜ ህያው እዩ። ትንሳኤ ከዓ ትንሳኤ እውን ገይሩ ድሓን በዚ ብሕፅር ዘለ በቲ እዚ መስቀል እዚ እውን ሕጂ ተኣምር ከይገብር ኣብዚ ምድሪ ሕሙማን ከይፍውስ ወይ ዝኾነ ነገር ከይንርእየሉ እዚ መስቀል እዚ ንሕና ኩላህና ኣብ ዘለና ተኣኪብና ክንቀብሮ እሞ ናይ ዘለኩም ጓሓፍ ከዓ ናይዚ ኩሉ ከተማታት ናይዚ ሃገር ዘሎ ኣብዚ ዘይጓሓፈ ክቕፃዕ እዩ እንዳሉ በቲ ሕጊ ናይ ዝነበሮም በቲ ናቶም ስርዓት ስጋ ኣስታት 200 300 ክኸውን ዓመታት እንዳጓሓፉ ይነብሩ ነበሩ። እዚ ግዜ ሰለስተ ምስ ናይ ጠጦስ ዳርጋ ሰለስተ ጎቦ ኮይነን ዓብዪ ጎቦ ኮይኑ ዘይፍለጥ ጎቦ ኮይኑ ተረሲዑ ነይሩ ክንደይ ግዜ። ኣብቲ ግዜ ግን እሌኒ ትበሃል ሓንቲ ንግስቲ ነበረት እሞ እዚ ግዜ እዚ እታ እሌኒ ትበሃል ናይ ጌታ ናይ መስቀል እዚ መስቀል እዚ ሲ ረኺበ ድኾን ወፂ ዶ ኣውፆ ድኾን ኢላ ትምነ ነበረት ማለት እያ። እግዚኣብሔር ኣምላኽ መንፈስ ቅዱስ ኣብ ልባ ስለ ዝሓደረ መንፈስ ቅዱስ ስለ ዝገለጸላ እቲ መስቀል ንኽወፅእ እቲ መስቀል ድሕረት ከም ዘለዎ ብርሃን ከም ዝኾነ ፈሊጣ እግዚኣብሔር ኣምላኽ መንፈስ ቅዱስ ስለ ተዛረባ ዝነበረ ብርሃን ከም ዘለዎ ፈሊጣ ኣብቲ ግዜ እዚ እንታይ ትብል ትምነ ነበረት መስቀል ከተውፅእ ትምነ ነበረት። ሕጂ በዓል ቤታ ኣብቲ ግዜ እቲ ርሑቕ ሃገር ከይድካ ኣብ ሃገራት ብዙሕ ወፂኻ ንግድ ይድንገድ ነበረ። ከም ዝሸቐጥ ሎም ዘሎ እናሸቓቐጥካ ነድራር ዕለትካ ትኸውን ናብ ገዝኦም ትኸዱስ ናይ ዓመት ትኸውን 3 ዓመት ትኸውን ወላ መንፈቕ ትኸውን ይኸድዮም ነይሮም። ሕጂ ኣብቲ ግዜ እቲ ክኸዱ ከለዉ ሰለስተ ክኾኑ ከይዶም ነይሮም። ኣብቲ ብዙሕ ግዜ ጸኒሖም ኣብኡ ምስ መጹ ገዝኦም ክምለሱ ከለዉ እምበኣር ኣነሲ ብዛዕባ ንሶም ተዛሪቦም ኣነስ ንሰበይተይ ኣምናየ ኣምናየ እንዳተባሃሉ ከመይ ጌርካ ትኣምና ኣነስ ኣምናየ እንዳለ እምበኣር እስከ እንድሕርታ እንታይ ምልክት ከምጽእ ካብኣ ኢልዎ እቲ ብጫ ይነበረ ማለት እዩ። ካብቶም ብጨቱ ምልክት በል ኣነ ንሳን ንፈልጣ ወርቂ ኣላማ እሳ እንድሕሪ ኣምጺኻያስ እዚኣሲ እቲ እምነትና ኣጉዲላ ኣላ። እታ ወርቂ እንድሕሪ ዘምጺኻያ ግን ደሓን ከም ቀደም ኣላ። እታ ወርቂ ተምጺኻያ ግን እዘን ክንዲ 3 ዓመት 2 ዓመት ዝነገድክዎን ወርቂ ዝኣከብክዎን ዝነገድክዎ ገንዘብ ክህበካ እየ ኢልዎ ነበረ። ኣብቲ ግዜ እቲ እሳ እሌኒ እምንቲ እያ ነይራ። ኩሉ ግዜ ግን ተፈታትኖ ኣብ ዓለም ስለ ዘሎ ሰራሕተኛ ነይራታ መጺኡ እሌኒ ደኣ ኣበይ ኣላ ወፂኣ ኣላ ኣብዚ ሻኻ ኣላ ማይ ትሕፀብ ኣላ ኢላታ እታ ሰራሕተኛ። እሞ እሌኒ ክረኸባ ዶ ክእል እየ? እሳ ክትረኸባ ኣይትኽእልን ኢኻ። እሞ በዓል ቤታ መፂኡ ኣላ ነገርክዋ። እሞ በዓል መፂኡ ተተይኮይኑ ዝዘራረባስ ምስ ዝኾነ መፂኣ ሰብሲ ኣይትዘራረብን እያ። እሞ እንታይ ደኣ ኣላ እሳን ሰብኣያን ትፈልጥዋ እንታይ ዘላ ምልክት ትህብኒ? እዋ ወርቂ ኣላ እሞ ክንድዚ ገንዘብ ክህበኪ እየ እሞ እታ ወርቂ ተምፂኽያስ እዘን ገንዘብ እዚአን ክህበኪ እየ ኢልዋ ከዓ እሱ። ተፈታተኖ እሳ ክትሕፀብ ኮላ እታ ወርቂ ኣውፅእ ኢላታ ነይራ ንግዚኡ ማለት እያ። እናተሓፀበት ኮላ እታ ወርቂ እታ ሰራሕተኛኣ ኣዘንጊዓ ትወስዳ። እንሃለ እንካ በል ኢላ እሳ ድማ ነቲ ዝመፀ ጋሻ ሂባቶ ተመሊሹ ክኸይድ ከሎ እሱ ንገዝኡ ንሀለ በል ኣምናያ ተልካስ እቲ ወርቂ በል ኣምፅአዮ ኢልዎ። እምበኣር እዎ ካብ ዘምፀኻዮሲ እምነትና ኣጉዲላ ኣላ ኢሉ እቲ ኩሉ ዝሰርሓሉ ነበረ ክንደይ ዓመታት 3 ዓመት ዝኸውን ገንዘብ ከዓ ንዑ ሂብዎ። ብዘይ ገበረቶ እሌኒ ሰብኣያ ገዛ ኣትዩ ከም ቀደሙ ሕጉስ እውን ኣይኮነን። ከም ቀደሙ ደሓን ዘለኹም ክብላ ኣይከኣለን። እንታይ ኮንካ ደኣ ሓዚንካ ደኣ እንታይ ኮንካ ደኣ ተኪሽካ ክትብሎ ጀሚራ ተኻሳ። ደሓን እየ ብላ። እንታይ ደኣ ኮንካ ደኣ ገንዘብ ጠፊእኒ። ገንዘብ ደኣ እሞ እንታይ ኣሎ? ንዓይ ንዓኻን ጥዕና ደኣ ሃበና እምበሪ ገንዘብሲ ደሓን እዩ። ንስረኽቦ ኢና ገንዘብ ደኣ እንታይ ኣሎ? እንቋዕ ስኻ ደሓን መጻኻ እውን ትብሎ ተጸናንዖ ጀመረት። እሱ ግን ልቡ ስለ ዘይረግኣሉ ከምዚ ኢሉ ልቡ ኣይረግኣሉ ነይሩ። እምነትኪ የውፅኺ፣ ስራሕኺ እውን የውፅኺ፣ ተግባርኪ የውፅኺ ኢሉ ማዕረ ነፍሳ ትኸውን ሳንዱቕ ሰሪሑ ናብ ቀላይ ደርበያ ይብል። ኣብ ቀላይ ምስ ደርበያ እሌኒ ንግስቲ ጸምባሕለል እንዳበለ ኣብ ካልእ ሃገራት ይወስዳ። ኣብ ካልእ ሃገር ምስ ወሰዳ ወተሃደራት ይረኽብዋ። ናይ ሓደ ንጉስ ካብ ኢየሩሳሌም ኣብኡ ወተሃደራት ይረኽብዋ እሞ፣ እዚኣ እሌኒ መልክዐኛ ጽቡቕ ስለ ዝኾነሲ ንጉሰና ሰበይቲ እያ ትኸውን ኢሎም ናብኡ ሒዞማ ከዱ። እቲ ንጉስ ከኣ እምነት ዘይብሉ እዩ ነይሩ። እምነት ምስ ቤተ እግዚኣብሔር፣ ኣብ እግዚኣብሔር እምነት ስለ ዘይነበሮ፣ እሳ ትሓዝን ነበረት። መን ትወልድ ሽዑ? ካብኡ መን ወሊዳ? ቆስጠንጢኖስ ዝበሃል ንጉስ ተወልደ። እዚ ቆስጠንጢኖስ ምስ ተወልደ እውን ብዙሕ ትበኪ ነበረት። ትበኪ፣ እንታይ ኮንኪ ደኣ ትበኺ? እዚ ወደይ ተይተጠመቐ ኮይኑ ኢላ እምበኣር፣ እሞ እንታይ ጸገም ኣሎ? ከይደ ጥመቕ እየ ኢሉ ንኢየሩሳሌም ወተሃደራት ልኢኹ፣ ብዙሓት ሰራዊት ምስኦም ኣከባቢ ብዙሓት ገይሩ፣ እሳ ከይዳ ኢየሩሳሌም ኣጥሚቓቶ መጺኣ። ድሕሪ ብኡ መን ተሸይሙ? ቆስጠንጢኖስ እቲ ወዳ ንጉስ ኮይኑ፣ ንሳ እውን እሌኒ ንግስቲ ኮይና፣ እቲ ትምኒት ናይ ቀደም ትንበዮ ነበረት ናይ መስቀል ናይ ጌታችን ኢየሱስ ክርስቶስ መድሓኒና ንምርካብ ኢየሩሳሌም ከይዳ ኣብኡ ዘለዉ ብዙሓት ሰብ ኣኪባ፣ ዓበይቲ ሰብ ካብዚ ኢየሩሳሌም ዘለዉስ መን ኮን ንረክብ ኢላ ኣብቲ ኢየሩሳሌም ምስ በጽሐት፣ ቺራኮስ ዝበሃል ዓብዪ ሰብኣይ ትረክብ እሞ፣ ሕጂ ናይቲ 300 ዓመት፣ 200፣ 300 ከባቢ ዝኸውን ዓመታት፣ ብዙሕ ዓመታት ተቐቢሩ ስለ ዝነበረ፣ ትውልዲ ተወልደ ዝፈልጦ ኣይነበረን። ቺራኮስ ዝበሃል ቁሩብ ብዛንታ ዓብዪ ስለ ዝኾነ፣ ብዛንታ ክነግረኒ ኢላ፣ ንግስቲ ስለ ዝኾነት፣ ጥበበኛ ኮይና፣ ጨው ዝበዝሖ ምግቢ ኣብሊዓቶ ነይራ። በዚ ግዜ እዚ ማይ ጸሚኡ እውን ክነግረኒ ይኽእል እዩ ብማለት፣ ከምዚ ኢላ ጨው ዝበዝሖ ምግቢ ምስ ኣብልዐቶ፣ ኣብኡ ማይ ጸሚኡ እውን፣ እሱ እውን ማይ ኣስትይኒ ምስ በላ እምበኣር፣ ናይ ጌታችን መድሓኒታችን ኢየሱስ ክርስቶስ መስቀል ቁሩብ ክትነግረኒ ብማለት እየ። እምበኣር ኣቦታት ቁሩብ ክብሉ ንሰምዕ እምበር፣ ንሕና እኳ ንፈልጦ ኢና፣ ግን ክብሉ ካብዘን ጎቦታት እዚአን ሓንቲ እየን ይብሉና። መሰላ ምልክት ምስ ሃባ፣ ነቲ ከተማታት ዘሎ፣ ንኹሉ ዓለም ኣከባቢኣ ዘሎ ህዝቢ ኣኪባ፣ ነፍሲ ወከፍ ሓንቲ ዕንጨይቲ ሒዝኩም ምጹ ኢላ ምስ ኣከበቶም፣ ኩሉ ህዝቢ ኸኣ ኣብኡ ተኣከበ። በዚ ግዜ እዚ እምበኣር ሕጂ እዛ ዳሜራ ንብላ ሎሚ ግዜ ሕጂ ኩሉ ግዜ ቤተ ክርስቲያንና ብደይ ሓደ ነገር ኣይትኸይድን እያ። ዳሜራ ንብላ ካብኣ ተጀመረት ማለት እያ። እዛ ዳሜራ በዚ ተጀመረት ማለት እያ። ዳሜራ ተባሂላ ብዚኣ በሉ እዚኣ ስርሕዋ ምስ በለት ኣብኡ በሉ ዕጣን በሉ ኣብኡ ወስኹሉ ኢላ እቲ ዳሜራ ሓዊ ምስ እተውሉ እቲ ትኪ ዕጣን ዘሎ ተታሒዙ ኔው ንላዕሊ ሰማይ በጺሑ ሰገደ ጢስ ይብሎ ቅዱስ ያሬድ። ሰገደ እዚ ኣብ ላዕሊ በጺሑ እቲ ትኪ ኣብቲ መስቀል ናይ ጌታችን መድሓኒና ኢየሱስ ክርስቶስ ዘለዎ ኣብኡ ኸኣ ይሰግድ ነበረ። ስለዚ ምልክት ከኣ ሄበ ክህባ ምስ ጀመረ ኣብዚኣ እያ ዘላ ኢላ እሌኒ ንግስቲ ድማ በሉ ኣብዚ ኳዓቱ ክትብሎም ጀመረት። እዛ ዳሜራ ንብላ ኸኣ በዚ ተጀመረትሉ ናይ መስቀልና ንምርካብ ዳሜራ ተባህለ። በዚ ንመዓስ ጀመረቶ እንተባህልና መስከረም ብ16 ዝጀመረቶ 17 ጀሚራ መዓስ ትረኽቦ መጋቢት 10 ተረኺቡ ማለት እዩ። 6 ወርሒ ክትኩዕት ነይራ። ኣብ 6 ወርሒ ተረኺቡ። 6 ወርሒ ገደማ ኣብዚ ምስ በጽሐ መስቀል ክትኩዕት ኮላ ቅድም ናይ መን ተረኺቡ? ናይ በዓል ዳክርስ ናይ ጥጦስ ምስ ተረኸበ እስከ በሉ ኣብ ሕሙማት ፈትንዎ እንተተባህለ ኣብ ሕሙማት እንተፈተንዎ ዘይተስእ ኮነ። ኣብ ምዉታት እንተፈተንዎ፣ ኣብ ሕሙማት እንተፈተንዎ ዘይሕውዮም ኮነ። ከምኡ ድማ ኣብ ምዉታት ተፈተንዎ ድማ ዘየተስእ ኮነ። እዚ ኣይኮነን ኳዓቱ ደኣ ኢላ መለሻ ኸኣ ክትኩዕት ከኣ ጀመረት። ኩዕትዎ እንተኳዓትዎ መስቀል ብዓብዪ መስቀል ናይ ጌታችን ኢየሱስ ክርስቶስ ኣብኡ ኸኣ ቅልቅል ምስ በለ ኩልኻ ዓለም ብርሃን ኮነ። እዮሆ እዮሆ ኢላ። እዮሆ ማለት ሆየ ሆየ እዚ ንብሎ ሆየ ሆየ ንብሎ እንሀለ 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 ክብል እዚ ምልክት ከኣ ትህበና ማለት እዩ። እዚ እዮሆ ሆየ ሆየ ዝበሃል ኣርእስቱ ካብዚ ትጅመረ ማለት እዩ። ሆየ ሆየ ማለት ኣርእስቱ እቲ ቀንዲ፣ ወላ ኣብቲ ቅድም ከምዚ ዮሃንስ ዘልናዮ ሕጂ ብርሃን ኮነ ዘልናዮ እቲ ሆየ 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 ማለት ካብዚ ተጀመረ ሆየ እንሀለ ማለት እዩ። እቲ ዳሜራ ተባህለ ድማ ብኡ ተጀመረትሉ ማለት እዩ። ሆየ ማለት እንሀለ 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 ማለት መስቀል ብርሃን ኮይኑ ብርሃን ኣብ ልዕሊ ብርሃን ብርሃን ስለተወሰኾ ብርሃን ኮይኑ እንሀለ ኢላ እሌኒ ንግስቲ በዚ መስቀል ዝረኸበትሉ ኣብያተ ክርስቲያናት መስቀል ምስ ረኸበቶ ንኩሉ ሕሙማን ክሕዊ፣ ድሞት እውን ከተስእ ኩሉ ምስ ረኣየቶ፣ እዚ ዓቢ ተኣምር ምስ ገበረ፣ ኣብያተ ክርስቲያናት ብዙሕ ብግዚኣ ብዙሓት ኣብያተ ክርስቲያናት ከኣ ኣስሪሓ ማለት እያ እሌኒ ንግስቲ። እሌኒ ንግስቲ እግዚኣብሔር ኣምላኽ ልባ ብሩህ ስለ ዝገበረላ፣ ነዚ ንክትሰርሕ፣ ነዚ ንክትገብር እግዚኣብሔር ኣምላኽ ተኣምር ክትገብር እስከ እግዚኣብሔር ኣምላኽ ስለ ዝፈቐደላ፣ መስቀል ብዓብዩ መስቀል እምነት ናይ ክርስቲያን እምነትና መስቀል፣ ወላ ፍጥረትና እንተኾይነ እውን ፍጥረትና መስቀል እዩ ፍጥረትና። ርእስና ንላዕሊ፣ እግርና ንታሕቲ፣ ክልተ ኢዳውና ምስ ዘርጋሕናዮ ድማ መስቀል ምዃኑ፣ በዚ ፍጥረትና ወሊድ መስቀል ስለ ዝኾነ፣ እግዚኣብሔር ኣምላኽና ብመስቀል ተኣምር፣ ብመስቀል ድማ እምነትና ስለ ዝኾነ፣ ኣብ ሞትና ይኹን ኣብ ህይወትና መስቀል ስለ ዝኾነና፣ እግዚኣብሔር ኣምላኽና ነዚ መስቀል እዚ እሌኒ ንክትረኽበልና፣ ብእሌኒ እውን ኩሉ ተኣምር ንክግበር እግዚኣብሔር ኣምላኽ ስለ ዝፈቐደላ፣ እዚ በዚ ሆየ ተባህለ፣ በዚ ተኣምር ዳሜራ ተባህለ። ናይ መስቀል እዚ እዩ። መስቀል ሓይልና፣ መስቀል ጽንዕና፣ መስቀል ቤዛና ስለ ዝኾነ፣ እዚ ቅድስት ቤተ ክርስቲያንና ኩሉ ኸዓ ዓመት ዓመት ክተብዕሎ ትነብር። ንምንታይ ኣብቲ መጋቢት ተረኽቦ ደኣ ደይነብዕሎ እንተተባሃልና፣ እሱ እውን ይብዕል እዩ፣ ምብዓል ብዕል እንድዩ። እንተኾነ ግን ሊቃውንቲ ኣቦታት እንታይ ገይሮሞ? መስከረም በቲ ተጀመረሉ ሽዑ ኣበባ ዝርከቦ፣ ኩሉ ዝርከቦ ናይ ሓድሽ ዓመት ከኣ ስለ ዝኾነ፣ ናይ ብርሃን ከኣ ስለ ዝኾነ፣ ናይ ብርሃን ዓመትና ናይ ሓድሽ ዓመት ርእሰ ኣውደ ዓመት ዮሃንስ በዚ ኸ ዘይኮነልና ኢሎም። ኣብዚ ኸ እቲ ናይ ዓቢ፣ እቲ መጋቢት ዓቢ ጾም እዩ። እዚ ግን ናይ ብልዕ ዘለዎ፣ ናይ ብልዖ ስለ ዘለዎ፣ ኩሉ ስለ ዘለዎ፣ እዚ ኣብዚ ሓድሽ ዓመት ከ ዘይኮነልና ኢሎም ሊቃውንቲ ድማ በዚ በቲ ተጀመሮ ከነብዕሎ ኢሎም በዚ ዳሜራ ቅድስቲ ቤተ ክርስቲያንና ኩሉ ሻዕ ዓመታዊ ከኣ ክትዝክሮ ትነብር። እዚ ኸኣ እምነትና ሓይልና ስለ ዝኾነ እዩ ማለት እዩ። እሺ፣ ሓራይ ኣባታችን ቃለ ህይወት ኣስማዕልና። ሰፊሕ ዕላል ምቐጸልና ነርና ደስ እንዳበልና፣ ግዜና ስለ ዝኣኸለ ግን ኣብዚ ክንውድእ ኢና። ቅድሚ ምውዳይ ግን ብሽመይን ብሽም ተኸታተልቲ ስለቲ ዝሃብኩምና ቅዱስ ዝኾነ ቃልን ትምህርትን ኣስተምህሮን ኣዝየ የመስግነኩም። ከምኡውን ነዚ ዝመደብናዮ ጀሚሩ ዘፈጸመና እግዚኣብሔር ክብሪ ምስጋና፣ ነዴና ቅድስቲ ድንግል ማርያም ክብርን ምስጋናን ይኹን። ኣብ መወዳእታ ክትብልዎ ትደልዩ ንምእመናን ሕጽር ዝበለ ዕድል ክበኩም በዚ ኣጋጣሚ እዚ። መንክር እግዚኣብሔር በላዕለ ቅዱሳኑ፣ እግዚኣብሔር ኣብቶም ቅዱሳን ሓዲሩ ዝሰርሖ ድንቂ ስራሕ ስለ ዝኾነ፣ እዚ ገዳም እዚ ገዳም ኣቡነ ተክለ ሃይማኖት ይበሃል። ወገሪቆ ሊባን። እዚ ገዳም እዚ ቅዱሳን፣ ክልተ ቅዱሳን ኣብዚ ዓጽመ ቅዱሳን ኣለዎ። ኣባ ተክለ ሃይማኖት መረታዊ ዝበሃል፣ ኣባ ባርከነ ዝበሃሉ ኣብዚ ቅዱሳን ኣለዎ። እዚ ገዳም እዚ ዓብዪ ገዳም፣ ኣብዚ ካብ ርሑቕ ሰብ እንዳመጸ ብዙሕ ዝፍወሰሉ፣ ብዙሕ ከዓ ማጭላት ዝህበሉ ዓብዪ ገዳም። እዚ ገዳም እዚ መንክር እግዚኣብሔር በላዕለ ቅዱሳን፣ ኣብቶም ቅዱሳን ሓዲሩ ብዙሕ ተኣምር ዝገብረሉ። እዛ ገዳም እዚኣ ሓንቲ እያ መእተዊኣ። በላዕሊ ሓንቲ መጺኻ እምበር ብየማን ጸገማ እንተመጻና ኩሉ ጸድፊ እዩ። እግዚኣብሔር ኣምላኽና ንምንታይ ከምኡ ገይርዋ እንተበልና፣ ናይ እግዚኣብሔር ስራሕ ስለ ዝኾነ፣ እቶም ቅዱሳን ብኽብሪ ክነብሩ ስለ ዝደለዮም እግዚኣብሔር ኣብ ከምዚ ዝሰሪትዋ ኣሎ። እዞም ቅዱሳን ነዚኦም ድማ ነዚ ተኸታተልትና ንህዝብና ኩሉ ከዓ በረኸት ረድኤት ንኽህቡና ከዓ ሽሞም እንዳዘከርና ኣብ ትሕቲ እግዚኣብሔር ነዚኦም እውን እግዚኣብሔር ኣምላኽ ብናቶም ጸሎት ብናቶም ረድኤት ወፊርና ክንሓቱ እግዚኣብሔር ኣምላኽና ይሓግዘና። ክቡራት ተኸታተልትና፣ መደበይ ኣብዚ ወዲአ ኣለኹ። ሕጂ ድማ ኣቦታት ሊቃውንቲ ብጸሎት መደብና ክዓጹልና እሞ ናብኦም ከብለኩም እየ። ቅዱሳት ኣምላኽ ርሑስ በዓል ሓድሽ ዓመትን ቅዱስ ዮሃንስን በዓል መስቀልን ንግበረልና። ኣና ንስኸውን ዓመት ግበሮ፣ ዓመተ ሰላም፣ ዓመተ ራህዋ፣ ፍቕርን ሰላም ንግበረና። ዓመተ ጾም፣ ጸሎት፣ ስግደት፣ እግዚኣብሔር ኣምላኽ ዝምለኸሉ ወይ ከዓኒ ውጥን ኣውፂና፣ ጾም ጸሎትን ሒዝና ንእግዚኣብሔር ኣምላኽ እንልምነሉ ወይ ከዓ ንእግዚኣብሔር ኣምላኽ ምስ ኣምላኽና ንዕረቐሉ፣ ብንስሓ ተሓጺብና፣ ብጾም ጸሎትን ስግደትን እግዚኣብሔር ኣምላኽና እንዳረኸብና፣ ቅዱስ ቁርባን ኣብ ቅዱስ ስግኡን ደሙን ንበጽሕ ቅዱስ ፍቓዱ ይኹነና እግዚኣብሔር ኣምላኽ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክዕጠቓ። ክቡራት ተኸታተልትና፣ ካብዚ ቀጺልና ከምዚ ሊቃውንቲ ኣቦታት ዝገልጽዎ ቤተ ክርስቲያንና እውን ትሕልፎ መልእኽቲ፣ ብኣምሳለ ስላሴ ኩሉ ብኣምሳለ ስላሴ ስለ ዝኸውን፣ ነዚ ገዳም ኣቡነ ተክለ ሃይማኖት ከዓ ሆየ ሆየ እንዳበሉ ሕጂ መንእሰያት ሰለስተ ግዜ ክዘርዎ እዮም። ክትከታተሉና ሕጂ እውን ደጊመ ይዕድም። ሆየ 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 በሉ ሆየ ግርማ ተዓደሉ ሆየ ሆየ ዘይበለ ሆየ ካባና ፈለ ሆየ ሆየ ዝበለ ሆየ ዓመት ተበለ ሆየ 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 ዘይበሉ ሆየ ዓመት መሃረሉ ሆየ ኣብርሃም ፊቱ ሆየ እቦይ ጠሪጡ ሆየ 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 ባለውጋታ ምንዱ ሆየ ባለውጋታ ራሱ ሆየ ወልተካርሱ ሆየ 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 ንዓመታ ሆየ የርእየና ጎይታ ሆየ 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 ሲ ሆየ ደሓን ተመለሲ ሆየ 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 ኣነሰ መስቀለ ሆየ ደሓን ተቐልቀለ ሆየ ሆየ ዘይበለ ሆየ ካባና ፈለ ሆየ ሆየ ዝበሉ ሆየ ዓመት መሃለሉ ሆየ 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 ኣብርሃም ራእሱ ሆየ ወልተካርሱ ሆየ ኣብርሃም ማዕጓ ሆየ ሁገይ ተጎጓ ሆየ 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 ኣብርሃም ጢጡ ሆየ ሁገይ ጠሪጡ ሆየ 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 ዓመት ንዓመታ ዓመት ንዓመታ ዕለት ንዕለታ ዓመት ንዓመታ ዕለት ንዕለታ ዓመት ንዓመቱ ዕለት ንዕለቱ ሆየ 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 በሉ ግርማ ተዓደሉ ሆየ እስከ ንበል ግርማ ንተዓደል ሆየ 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 ናሲ ደሓን ተመለሲ ሆየ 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 ባለንጓዳ ምንዱ ባለንጓዳ ራሱ ወይ ሰካርሱ ኣጆሆም ቆልዑ ባለንጓ ጨልቂዑ ሆየ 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 ኣጆሆና ንሲ የርእየና ጎይታ የርእየና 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 ሆየ እስከ ተባሉ ሆየ ግርማ ክትዕደሉ ሆየ ሆየ ዘበለ ሆየ ካባና ፈለ ሆየ ሆየ ንዓመታ ሆየ የርእየና ጎይታ ሆየ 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 ዘበለ ካባና ፈለ ሆየ ዘበለ ተዓደለ ኣጆኹም ኣንስቲ ኣጆኹም ገዘተ ወዘን ገዘወተ ሆየ ሆየ ኣጆኹም ቆልዑ ዓመት ዓመት ዕለት ዕለት ዓመት ዓመት። ኣመ ከመ ዮም ያብጽሐኒ ኣንተ ሰላም። በስመ አብ ይበለና። ኣጆኹም ቆልዑ፣ ሕጉምኩም ጨርቂዑ፣ ጠቢስኩም ክትበልዑ። ሆየ ሆየ፣ ኣጆኹን ኣንስቲ፣ ጻዕዳ ጣፍ ለወስቲ። ሆየ ሆየ፣ ሆየ ሆየ ሆየ፣ ሃንሰ መስቀለ፣ ሰላም ተቐልቀለ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።